كبرخاجنا عيفلي أتاوي كبريخا مغوسيخا حيليخا كبري رستي كبريخا نعي حيليخا مغوسيخا كبري رستي عالم نجر تترفني كبر خاقنا يدلين براب تتصبح حيل خاقنا يدلين بر هو يسوع زي بأخا خلايدلن كلايدلن بزي منفسكا خلايدلن كلايدلن بزي حيلخا خلايدلن كلايدلن بزي كبرخا خلايدلن كلايدلن كل خنتيو هيكنت نتكنت لبينا عخا بلسيو فتو نعلم نجد انت تعرفني كبرخا جنا عيفلين كبر خايف لينا እግዚአብሔር حيل خايف لينا قويتا كبر خايف لينا لو معدومنا نسخايخا أبوداسنا نسخايخا أما أكلنا ترخب نبلك هالونا እግዚአብሔር بزي منفسك خلاين دلن بزي هلاونتك خلاين دلن بزي كبر خلاين دلن قويتا أملاخي كم تيرابنا بعين مايات كم تتأمل إخزيابير كم تنافق نعخا لو مين نافق لنا إخزيابير نعخا دلينا متينا لنا قويتا نعخا تمينا متينا لنا إخزيابير لمي واملاخ بتنسخا زردعنا كتركبنا بتنعنا زردعنا إخزيابير أبقوننا قجم كتبل إخزيابير بس منفسكا تتحيزنا إخزيابير كبم متاتانا أواتانا تبيغو إخزيابير أملاخ كبر خارئنا غنوات إخزيابير منفس قدوس نصوعك هالونا منفس قدوس نعدبك هالونا منفس قدوس نصوعك هالونا منفس قدوس نعدبك هالنا أما أكلنا كم كبر حاوي تمرالس قصرنا بقصر خاي كسر قصرنا بقصر خاي كسر قصرنا بقصر خاي كسر نابانا زتلاخ زبله ناب حبرته زتلاخ زبله كبابيه زتلاخ زبله كله بجيتا بيسوع كريستوس سلطان يدنكلله بجيتا بيسوع كريستوس ببعزاز زبله حساب بسرق منفس بيسوع كريستوس سلطان كاب غوايه بجيتا بيسوع كريستوس سلطان كاب حزب املاح بيسوع كريستوس سلطان ማንኛውም ዝሆነ ሁሉ ናይ ጸላይ ሐሳብ በስልጣን ኢየሱስ ይበተን በጌታ በኢየሱስ ክርስቶስ ስም ይበተን እግዚአብሔር ከምትንስኻ በኽቡር ደምካ ዝዓደካና በትደምካ እንዳተራአና በትደምካ እንዳተጣመትና እትናዓኻ ዝኸውን ምስጋና እትናዓኻ ዝኸውን አምልኾ እትናዓኻ ዝኸውን ክብሪ ከነቅርበልካሲ መንፈስ ቅዱስ ናይ ደምካ ኃይሊ አባና ይኹንሎሚ ናይ መንፈስካ ኃይሊ አባና ይኹንሎሚ ናይ ክብርኻ ኃይሊ አባና ይውደቕሎሚ በኢየሱስ ክርስቶስ ከቢዶድ መጽ እግዚአብሔር አምላክ ዕረፍት ይኹነሉ سلام دليو زمت እግዚአብሔር አምላክ ይጽፍን ድርብን በሰላም ተመሊኡ ይውጣ እግዚአብሔር አምላክ ሆይ ማንኛውም ናይ ስጋ ስቃይ ሒዙ ዝመጸሎሚ በኢየሱስ ክርስቶስ ስም ፈውስ ይሁን ይብላለሁ ማንንም ሰብ ከይተንከፈ መንፈስ ቅዱስ ኢትካተን ኪፋሎሚ እግዚአብሔር አባ ለተእኩብ ህዝቢስ ደንገጸሉ ተባይሉ ከም ተጻፈ ሎሚ ክድንግጸልና ንጽዋዓካ አለና ሎሚ ክትሪኤና ንጽዋዓካ አለና ሎሚ ከም ህዝብና አኻን መጻለና ሎሚ ከም ቤተ ክርስቲያንና ባኻን መጻለና ሎሚ ከም ሀገርና ባኻን መጻለና እግዚአብሔር ሎሚ ብድንጋጽካ ከተራኸበና እግዚአብሔር አባ ከተራኸበና ንጽዋዓካ አለና ሃሌሉያ
وليدكانيخا بدمكا فرت عرخاندي نيموتكا وليدكانيخا بموتكا فرت عرخاندي نيدمكا سليزي وعالكا مسأل قرانيو نزنديات نفسي نسمكا تعبيو سليزي وعالكا مسأل قرانيو نزنديات نفسي نسمكا تعبيو وليدكانيخا بموتكا فرت عالخاندي نيموتكا وليدكانيخا بموتكا فرت عالخاندي نايدم سليزي وعالكا مسكل قرانيو هزنديات نفسي لسمكا تعبيو سليزي وعالكا مسكل قرانيو هزنديات نفسي لسمكا وليدكانيخا بموتكا فرت عالخاندي نايدمكا تاوي وليدكانيخا بموتكا فرت عالخاندي نايدمكا سليزي وعالكا مسكل قرانيو يزنديات نفسي نسمكا تعبيو سليزي وعالكا مسكل قرانيو يزنديات نفسي نسمكا بقنا نقول وليدكاني بلو هزب أملاح بموتكا نقول لومي فرت عالخاندي نايدمكا تاوي وليدكا بدمكا بموتكا فرت عالخاندي نايدمكا سليزي وعالكا سليزي عالكا نزلت نفسي سليزي وعالكا مسكل قرانيو نزلت نفسي نسمكا تعبيو فقري انديخا يسوس بباركا فقري انديخا يسوس بباركا فقري انديخا يسوس بباركا فقري انديخا يسوس بباركا صوري وسيدكايو تمسكي معايز قبت بزمن صوري وسيدكايو تمسكي معايز قبت بزمن وصلح يا رهويني سلسلها حيوت مسترفو لخيمة مخا وصلح يا رهويني سلسلها حيوت مسترفو لخيمة مخا صاري وسيدكايو تمسكي نعايزة قبتك بزح زمن صاري وسيدكايو
حتياتي زرعاقي كنشل أملاك يسوس سالوني ناي زلالم إيوال زرحابني حتياتي زرعاقي كنشل أملاك يسوس سالوني نسنجات نفسي نسمكات كذا تولد ولد كان ميغا وموت كان فرزع رغاني نايلمكا ولد كان ميغا وموت كان فرزع رغاني نايلمكا سليزي وعركا مسكن كرانيو نفسي نسمكات عليو سليزي وعالكا مسكل كرانيو نزندات نفسي نسمكات عليو فقري اندي خاف فقري اندي خاف فقري اندي خاف يسوس بباريخا فقري اندي خاف يسوس بباريخا فغري اندخا فغري اندخا أتا يسوس فغري هاليلويا أتا ويتا فغري هاليلويا أتا سوينو فغري هاليلويا السو فغري والسو بعلاتي يسوس بباريخا Tebet
تسريح وسرحنا هاليلويا تفصل يسوع تصورنا زوسدي التي زالعالم ونتنا مسؤوس جبر قويتا كبري دبو حزبنا سكلو من عوز خون كبري يسوى نعوز خون إلتا يسوى التي زالعالم ونتنا مسؤوس جبري التي زالعالم ونتنا موداتا زيبلو أبوس جبر قويتا كبري يخنو صاير زلكايو تمسك نعايز
ሃሌሉያ አሜን ዶ ኢየሱስ ፍቅሪ አሜን ወይታ ፍቅሪ አሜን እግዚአብሔር ፍቅሪ አሜን بدون حدا زجبرنا نسي آمين هاليلويا ኢየሱስ ጎይታ አሜን እስከ ስለምድሐና ደስ ይበለና ህዝብ አምላክ ስለ ደሙ ደስ ይበለና ጎይታ ይባረክ ሃሌሉያ ላስኔምና ደሙ ስለዝኾነ እግዚአብሔር ይመስገን ጎይታና ንሱ ባዕሉ ሓደ ስለዝገበረና እግዚአብሔር ስለና ዝወዓለ ኣብት መስቀል ኣብት ጻም ኣብት ጎልጎልታ ተፈጸመ ዝበለ በዚህ ጥራይ ደስ ይበለና እግዚአብሔር ይመስገን ምክንያቱ ትሒዝና ያዘለና ዘለዓለማውነት ኣብዚ ሰርፍ አይኮንን ንጽባሕና ዓሚል ንበጽ ዘሎ ዘይኮንን ዘለዓለም ዘይጠፍር ጎይታ ስለዝኾነ እስከ ትጎልናኻ ዘሎ በቃ ብደሙ ሓወይ ኻሞ ፍቅሪ አምላክ ካዕነ ድማ ይፍቅረካ ኢልካ ህዝብ አምላክ ብኡኻ ቢልካ ሰዓሙ እግዚአብሔር ይመስገን በቲ ደሙ ሓደ ስለዝገበረና ላስትኔምና ኢየሱስ ክርስቶስ ስለዝኾነ ሃሌሉያ እስከ ትኩሉ ዝኽእል ክንብሊና ሎሚ ደሙ ምሳና ካብ ዘለ እቲ ኩሉ ዝኽእል ደም ኣብ ኣፍ ደገይ ካብ ዘሎ እቲ ኩሉ ዝኽእል ደም ምሳይ ካብ ዘሎ እቲ ኩሉ ዝኽእል ደም ድማ ኣብ ልዳተይ ካብ ዘለ የለን ዝሕዘኒ ህዝብ ኣምላኽ ሎሚ ኣዋጅ ዘውጀልካ ዘለኹ ሃሌሉያ የለን ሎሚ ነቲ ዝሞፅ ዓፃፅምቲ ነቲ ዝጠፍአ ዓፃፅምቲ ሎሚ ክትንበየሉ ኢኻ እግዚአብሔር ይመስገን ኣብ ቃልና ቃል ህይወት አሎ ቃል ሞድም አሎ ሃሌሉያ ለምግና ቃል ዓወት ክንዘርኢና ሃሌሉያ
I
كل
ታይሰአሉ ሰላምዩ መንገደይ ዓወትዩ መንገደይ ክብረትዩ መንገደይ ዓወትዩ መንገደይ ሰላምዩ መንገደይ ምድሙድዩ መንገደይ ዓወትዩ መንገደይ ክብረትዩ መንገደይ ጎይታ ኣብ ቅድሜና ጽቡቕ ነገር ስለ ዘቐመጥካ ነመስግነካ ኣለና ከም ህዝቢ ስለ ትርኤና ተመስገን እግዚአብሔር ከም ሃገር ስለ ትበጽሐና ተመስገን ኣብ ቅድሜና ዓወት ስለ ዘሎ ተመስገን ኣብ ቅድሜና ክብረ ስለ ዘሎ ተመስገን ጎይታ ፋሒልና ስለ ዘይዝገድፈና ተመስገን ክብረትዩ መንገደይ ዓወትዩ መንገደይ ሰላምዩ መንገደይ ሰላምዩ መንገደይ እስከነዚ ሰላም ዝገበረ መገድና እግዚአብሔር ክብሪ ይግብኦ ነዚ ኣብ ቅድሜና ዓወት ዘዳለወ ጎይታ ክብሪ ይግብኦ ነዚ ኣብ ቅድሜና ሰላም ዘዳለወ ጎይታ ሃሌሉያ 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 መንፈስ ቅዱስ
ጎይታ ጣዕሚ ፍቕሪ ተተቢስ ኣብ ሕቕፍኻ ወወት ተጣቢቐ ስለዚ ኣነስ መግለፂ የብለይ ንመሳይ ትፈትወታ ፈትወየ ስምካ ፈትወየ ዶየ ስምካ ኣነስ መግለፂ የብለይ ንመትፈትወካ ፈትወየ ስምካ ፈትወየ ዶየ ስምካ ስምካ ምስጋና እዩ ኣይቋረፅን ክዝምርየ ስቃየ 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 ስምካ ዓወተ እዩ ኣይቋረፅን ክፅውዕየ ስቃየ ስምካ ዓወተ እዩ ኣይቋረፅን ክፅውዕየ ስቃየ ስምካ ሰላመ እዩ ኣይቋረፅን ክፅውዕየ ስቃየ ስምካ ቀዳመ እዩ ኣይቋረፅን ክፅውዕየ ስቃየ ስምካ ሰላመ እዩ ኣይቋረፅን ክፅውዕየ ስቃየ ስምካ ዓወተ እዩ ኣይቋረፅን ክፅውዕየ ስቃየ ስምካ ዓወተ እዩ ኣይቋረፅን ክፅውዕየ ስቃየ ስምካ ዓወተ እዩ ኣይቋረፅን ክፅውዕየ ስቃየ ስምካ ሰላመ እዩ ኣይቋረፅን ክፅውዕየ ስቃየ ስምካ ትምዳተ እዩ ኣይቋረፅን ክፅውዕየ ስቃየ ስምካ ትምዳተ እዩ ኣይቋረፅን ክፅውዕየ ስቃየ ስምካ ዓወትና እዩ ስምካ ሰላምና እዩ እስከ ንጎይታ ክብሪ እቲ ዝግብኦ ክብሪ እቲ ዓወት ዝኾነና ክብሪ እቲ ሰላም ዝኾነና ክብሪ ሃሌሉያ ቀፂልና ናብ ካይር ክንከይድና እግዚአብሔር ይባርክ ኢየሱስ ክርስቶስ ጎይታን ኣምላኽን እዩ ኣሜን ሃሌሉያ
مبراتي أدريكا ونتم جسوسي كم فزلي مبراتي أدريكا حيالي خحيا كنتي عليكا حيالي خحيا يبقاني عودتنا حيالي خحيا كنتي عليكا حيالي خحيا يبقاني عودتنا سمحي همها مخايا نتم تزارنتي أرتي كان بيوي سكوار النتي همها مخايا نتم تزارنتي أرتي كان بيوي سكوار النتي كنتي أكل محاوي زماخا سمحي كنتي أكل محاوي زماخا سمحي محمد تايو بدم تزاررتي أرتي كان بيوي سكت عبارنتي ومحمد تايو بدم تزاررتي أرتي كان بيوي سكت عبارنتي نتم تبغى تدليو ندريت ماليسكا عبرتكني لحيلي حديسكا حزن ما خلصي مساكم تلوها عبرتكني لحيلي حديسكا حزن ما خلصي مساكم تلوها نتم تدليو ندريت ماليسكا نتم تبغى تدليو ندريت ماليسكا عبرتكني لحيلي حديسكا إزيد المفلي مساكم تلوها عبرتكني لحيلي حديسكا إزيد المفلي مساكم تلوها يسوس نملك معالتا يوم نغن خبرقا
أزغالي عليها نقول تجزي أبعدنا خلويتا يلن زوت أزغالي عليها نقول تجزي أبعدنا خلويتا يلن زوت لعليها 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 تقاوي مكافر من علو سلطو نلعب الناخا من علو سلفرو تقاوي مكافر من علو سلطو أزغالي عليقا نقولو تقزي أمعدنا خلويتا يلون دوت أزغالي عليقا نقولو تقزي
أيو وانتيلك سيخلوني تغون نعاقا قنا قنا هلوني مسكانا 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 ቅዱስ እግዚአብሔር አምላክና ነመስግነካ አለና መንፈስ ቅዱስ ምሳና ስለዘለኻ ሽምካ ንባርኽ ዘስተምር ጽቡቕ መንፈስ ካብከዮም ካባፎም ድማ ማንና ይጉደልካን ከም ዝተባሃለ ዘስተምር መንፈስ ካብ ማእከልና ይዘሎሞ ክብሪ ንዓኻ ንህብ ብጎይታ ብኢየሱስ ክርስቶስ ስም ዘስተምር ጽቡቕ መንፈስ ክንቃበሎ ድግፈና ጽለለኹ ጉባኤና ንዓኻ ሓሊፍና ንበካ ብሽም ኢየሱስ ክርስቶስ አሜን አሜን ይሁን እግዚአብሔር ይመስገን አይ ሰርሓን እንደሎ መስለንዲን እግዚአብሔር ይመስገን ለማዓንቲ ጸጋ መምልላስ ዝብል ቃል አምላኽ ክንሪና አምላኽ ይመስገን ካብ ቃል አምላኽ ካብ ሉቃስ ምዕራፍ 24 ኩሉ ኣይነንብቦን ኢና ግን ካብቲ ቁጥሪ 13 ክሳብ 35 ሓደ ዛንታ ኣሎ ካብኡ ክጅምር እግዚአብሔር ይመስገን አሁን ታይብል እትናይ መገዲ ኤማሁስ እዩ ሁላትና እንፈልጦ ኢና ዛንታ ጎይታ ምስተሰአ ንገሊኦም ተራእይዎም መጀመርታ ማርያም መግደላዊት ገለ ካብ ደቂ መዛሙርት ሪኦሞ ድሓር ሓደ ግዜ ግን ክልተ ሰባት ክልተ ካብቶም ደቂ መዛሙርቲ ንኤማሁስ ዝበሃል መገዲ ይኸዱ ነይሮም ድሓር ውህዮም ይዘራረቡ ምስ ነበሩ ጎይታ ኸ ተሓዊስዎም ኖርማል ሰብ መሲሉ ማለት እዩ ሕጂ ዝመላለስ ከሎ ኣብቲ ቦታ ክኸዱ ከለዉ ትሕውስ ኢሉ ሓቲትዎም ብዛዕባ እንታይ ይዛረቡ ኣለኹም ምስ በሎም ሓቲትሶም ከዓ ነጊሮሞ ጋሻ ዲኻ ገለ ኢሎም ነጊሮሞ ድሓር ነቢ ክስቀል ከም ዝግብኦ ክርስቶስ ክስቀል ከም ዝግብኦ ድሓር ድማ ክትስእ ምዃኑ ካብ ቃል ኣምላኽ እንዳምፀ ክምህሮም ጀሚሩ ማለት እዩ ኣይረኣይዎን ኣይ ማለት ኣይለለይዎን ድሓር ገዞም ኣትዩ መግቢ ምስ ባረኸሎም ድማ ኣለልዮሞ እግዚአብሔር ይመስገን ድሓር ግን እንታይ ኢሎም ተዛሪቦም ሽዑ ጎይታ ኩሉ ግዜ ክመላለስ ከሎ ወይ ከዓ ክዛረብ ከሎ ቃል ኣምላኽ እንታይ ዝብለና በቲ ካብ ኣፉ ዝወፅእ ነበረ ዘረባ ጸጋ ድማ እንታይ ነበሩ ብለና ይግረሙ ነበሩ ብለና ስለዚ ሓደ እኳ ከምዚ ኢሉ ክሓቶ ዝኽእል ኣይነበረን ኢሉ ስለዚ ጎይታ ክዛረብ ከሎ ዘረባ ጸጋ እዩ ዝዛረብ ነይሩ እግዚአብሔር ይመስገን ናይ ጸጋ ዘረባን ካዥዋል ዘረባ ወይ ድማ ኖርማል ዘረባ ዘረባን በበይኒ እዩ ቃል ኣምላኽ ግን ኩሉ ግዜ ዘረባኹም ብምንታይ ይኹን ይብለና ብጨው ዝተቐመመ ኩሉ ሰዓት ብምንታይ ኢሉ ጸጋ ኢሉ እግዚአብሔር ይመስገን ነቲ ዘረባ ይኮን ካን ጸጋ ትገብረሉ ግን ጸጋ ምስ ተመላእካ ካባኻ ዝወፅእ ዘረባ ጸጋ እዩ እግዚአብሔር ይመስገን ስለዚ እንታይ ኢሎም ልብና እንዶ እንታይ ይገብረና ኣይነበረን ኢሎም ሽዑ ይነደና ዶ ኣይነበረን ኢሎም ስለዚ ዘረባ ጸጋ እንታይ ዝገብር ማለት እዩ የንድድ እዩ ማለት እዩ ዘረባ ጸጋ ሓውለዎ ዘረባ ጸጋ ዝፍውስ ቃል ኣለዎ ዘረባ ጸጋ ምስ ኣተወ ይትንክፍ እዩ እግዚአብሔር ዝተመስገነ ይኹን ኖርማል ዘረባ ኣይኮነን ማለት እዩ ናይ ዘረባ
ልምድ ዘለዎ ስለ ዝኾነ ኣይኮነን ጎይታ ኩሉ ግዜ ዝዛረብ ነበረ ግን ዘረባ ጸጋ ስለ ዝነበሮ ኩሉ ሰብ እንታይ ገብሮ ነይሩ ናው ይመጽ ነይሩ ማለት እግዚአብሔር ይመስገን ኣብ ቃል አምላኽ ብጸጋ ዝረብ ዘረባ ኣሎ ብጸጋ ዝመር መዝሙር ኣሎ ብጸጋ ዝንገር ኣሎ ኣው ከሎኸ ኣሎ ማለት እዩ ስለዚ ሎማ አንተ ግን ኣተኩርና ብዛዕባቲ ብጸጋ ዝኸውን ነገር ክንዛረቢና እግዚአብሔር ዝተመስገነ ይኹን ጸጋ አምላኽ ተገሊጽ እዩ ንኹሉ ሰብ ከዓ ምድሓና ምጽኢ ኢልና ቃል አምላኽ ብመጀመርታ ክንፈልጦ ዝግባአና ነፍስ ወከፍ ኣማኒ ወይ ከዓ ክርስቲያን ወይ ድማ ሓደ ዳግማይ ዝተወልደ ካብ እግዚአብሔር እንታይ ተቐቢል እዩ ጸጋ ተቐቢል እዩ አምላኽ ይመስገን ቃል አምላኽ ከምዚ ዝብለና ብምንታይ ኢኹም ዲሕንኩም ኢሉ ጸጋ ኢኹም ዲሕንኩም ብእምነት ኢሉ ሕጂ እቲ ብጸጋ ብእምነት ዝብል ክልቲዩ ብዝብል ፕሪፖዚሽን ይጥቀም ኣብ ትግርኛ ግን ከምዚ ማለት እዩ ብጸጋ ማለት እቲ ዘድሓነኩም ነገር ናይ እግዚአብሔር ሲ ህያቡ ወይ ከዓ ነፃ ህያብ እዩ ማለት እዩ ንስኹም ክትቀበልዎ ከለኹም ግና ብምንታይ ኢኹም ተቐቢልኩሞ ብእምነት ኢሉ ብጸጋ ብእምነት ኢኹም ዝድሓንኩም ስለዚ ካብ ገዛ ርእስኹም ኣይኮነን ኢሉ እግዚአብሔር ይመስገን ኩሉ ግዜ ኣብ ቃል አምላኽ እንድሕር ዳርኢናዮ ጸጋ ብእምነት ይሰርሕ ጸጋ ፋንክሽናል ዝኸውን ብእምነት እዩ ጸጋ ተዋሂብካ ከሎ ጸጋ ዘይከተስርሖ ትኽእል ኢኻ ጢሞቴዎስ ሓደ ግዜ ከምኡ ኮይኑ ኣብቲ ዝቕመጦ ዝነበረ ቆሮንጦስ ቻሌንጅስ ነይርዎ እቶም ህዝቢ ሓንሳብ ንእሽተይ ስለ ዝነበረ ከምቲ ዝግባእ ገይሮም ኣየኽበርዎን ወይ ከዓ ነቲ ዝተዘረበ ቃል ኣይሰምዕዎን ከም ኣገልጋልውን ክወስድዎ ይከኣሉን ኣብቲ ዓዲ እውን ከድማዕ ኣይከኣለን ጳውሎስ ግና እንታይ ኢልዎ ነቲ ብምንባር ኢድ ሽማግለታት ኣባኻ ዘሎ ጸጋ ትውህበት ዝብል ካሪዝማ እዩ ዝብል ጸጋ ማለት እዩ ውህበት ኢሎም ተርጊሞሞ ዘሎ ውህበት እንታይ ክትገብሮ ዝክረካ ኣለኹ ኢልዎ ከተሐድሶ ኢልዎ ኪንድል እዩ ዝብል እንታይ ማለት እዩ ፑት ኦን ፋየር ወይ ከዓኒ አንድዶ ኣቃጽሎ ሓዊ ወስኸሉ ማለት እዩ እሱ ክትውስኸሉ ከለኻ ምክንያቱ እግዚአብሔር መንፈስ ፍቅሪ መንፈስ ቅጽዓት ወይ ከዓኒ ሳልሳይ ከዓኒ ሰልፍ ኮንትሮል ርእስኻ ምቕጻዕ መንፈስ ፍቅሪ ይብና ኢልዎ እምበር መንፈስ ፍርሃት ንባርነት ይሃበናን ዝኾነ ይኹን ነገር ባርያ ክገብረካ ይክእልን እዩ ታባኻ ዘሎ ውህበት ጸጋ እንታይ ክገብረካ ኢልዎ ተሰማዒ ክገብረካ እዩ ሓደ እኳ ንእስነትካ እንታይ ይግበራ እዩ ኣይንዓቃ ኢልዎ ጸጋ እንድሕር ኣሎ ንዕቀት የለን ጸጋ እንድሕር ኣሎ ዝውስኽ ነገር ይንበር ዘሎ ዝጎድል ነገር የለን ጸጋ እንድሕር ኣሎ ዘድምዕ ቃል እዩ ዘሎ እግዚአብሔር ይመስገን ስለዚ ናይ እግዚአብሔር ቃል እንታይ ይብለና ጸጋ እንታይ ግበርዎ ኢሉ አንድድዎ ኢሉ ጸጋ ዝበሃል ሳብስታንስ የለን ባይዘው ኣብ መጽሓፍ ቅዱስ እቲ ውህበት ናይ እግዚአብሔር ኩሉ ንሱ እዩ ጸጋ ርዳእና ኣሎ ጸጋ ዝበሃል ነገር ሲ የለን እንታይ ዳዩ እቲ ናይ እግዚአብሔር ውህበት ብሙሉእ ግን እንታይ እዩ ጸጋ እግዚአብሔር ይመስገን እቲ ምድሓንሲ ብነፃ ረኺብኩሞ ክብል ስለ ዝደለዩ ብጸጋ ኢኹም ዲሕንኩም ብእምነት ከዓ ንስኹም እንታይ ገይርኩሞ ኢሉ እምበር እቲ ንኹሉ ሰብ ዝመፀ ምድሓን ኩሉ ሰብ መወሰዶ እቲ ብእምነት ዘሎ ሰብ ጥራይ ግና እንታይ ዝገብሮ ዝወስዶ እግዚአብሔር ይመስገን ስለዚ ኣብ መጽሓፍ ቅዱስ እውን ኣብ ምዕራፍ 12 ሮሜ ብዛዕባ ውህበታት ክዛረብ ከሎ ነፍስ ወከፍ ብመስፈር ገይሩ እንታይ ገይሩ ኢልና ብመስፈር ገይሩ ተዋሂቡ እዩ ወይ ከዓ ነፍስ ወከፍ ተዋሂቡ ኢሉ ስለዚ ዝውስኽ ነገር የለን እንታይ ዳ ዝነድድ ነገር ግን ኣሎ ዝደስከለ ነገር ገለ እንተሎ ግና ሃሰስ ክንብሎ ይግባአና እግዚአብሔር ይመስገን ዝነድድ ነገር ዝቃጻጸል ነገር ግና ክህሉ ይግባእ እግዚአብሔር ይመስገን ሓደ ግዜ ፈርዖን ዝበሃል ንጉስ ነይሩ እዚ ፈርዖን ዝበሃል ንጉስ ንእስራኤላውያን እንታይ ኢልዎም ነፍስ ወከፍ ሰብኣይ ወይ ከዓ ወዲ ዝተወልደ ዘበለ እንታይ ግበርዎ ኢልዎን ይቀተል ኢሉ ማለት እዩ ሕጂ ትእዛዝ ንጉስ መቕጻዕታ እንታይ እያ ሞት እያ ትእዛዝ ንጉስ መቕጻዕታ እንታይ እያ ሞት እያ ስለዚ ነዚያ ሞት ነዛ ፍርህ ሞት እዚኣ ኩሉ ሰብ እንታይ ገይርዋ ነይሩ ሳብሚት ገይርዋ ማለት እዩ ኩሉ ሰብ ድሓር ግን ኣው ብዙሓት ሰባት ንርኢ ገለገለ ናይ ኣምላኽ ሰባት ግና ንርኢ ንኣብነት ስድርኡ ንሙሴ ጽቡቕ ምዃኑ ምስ ረኣዩ ይብለና እቲ ጽቡቕ ዝብል ጸጋ ከም ዘለዎ ምስ ረኣዩ ዝብል ዲቫይን ዌል ብምንታይ ሓቢኦሞ ኢሉ ቃል ኣምላኽ ብእምነት ሓቢኦሞ ኢሉ ኖርማሊ ክሓብኦ ይክእሉን እዮም ምክንያቱ ኖርማሊ ብጣዕሚ እዮም ዝፈርሁ ክሞቱ እዮም ስለዚ ቃል ኣምላኽ ከዓኒ ዌል ውህበት ጸጋ ንምንታይ ዝውሃብ ኢሉ ኩሉ ንጥቕሚ ዝውሃብ ኢሉ እቲ ናይ እግዚአብሔር ጸጋውን ኤክሰርሳይዝ ኣይምኾነን ናይ እግዚአብሔር ጻውዒት ተዘይህሉ ማለት እዩ ስለዚ ጸጋ ምስ ረኣዩ ኣብ ሙሴ ዋው እዚ ናይ ምንታይ ኢሎም እዚ ናይ እግዚአብሔር ኢሎም ንዑም ክሶም ከዓ ልቦም ከዓ ብምንታይ መልዩ ብጸጋ መልዩ ማለት እግዚአብሔር ይመስገን ስለዚ እንታይ ይብለና ጽቡቕ ምዃኑ ምስ ረኣዮም ድማ ብምንታይ ሓቢኦሞ ብእምነት ሓቢኦሞ ይብለና ተን ዕብራውያን ምሕረስቲ ትእዛዝ ንጉስ ከይፈርሃ ኢሉ ትእዛዝ ንጉስ ከይፈርሃ ምክንያቱ የፍርህ ነይሩ ማለት ትእዛዝ ንጉስ ወይል ብዙሓት ሰባት ፈርሁ ነይሮም እዮም ማለት እዩ ንሰን በይነን ግና ወይ ከዓ ገለ ኻባታትን ዝተሓወስዎን ይህሉ ገለ ሰባት ግን ሓደ ካብቶም ዝነበሩ ግን ንሰን እንታይ ገይረን ብእምነት እንታይ ገይረን ትእዛዝ ንጉስ ከይፈርሃ እንታይ ገይረኖ ነቲ ሙማት ዝበሃል ነገር ከይገበሮ እግዚአብሔር ድማ እንታይ ገበረለን ኢሉ ቤት ሰርሓለን ይብለና ሓዳር ከም ዝገበራ ገበረን ኢሎም ሓድሽ ትርጉም ኣለዎ ምክንያቱ ኣብቲ ግዜ እቲ ብዙሓት ኣሰብኡት ይቕተሉ ስለ ዝነበሩ መርዓ ኣይነበረን ብዙሕ ኦኬ ሶ
ኣይመርዓዋን ነይረን ብዙሓት ስድሳን ግን እንታይ ገይረን ኣብ ቅድሚ እግዚአብሔር ብጸጋ ዓብየን ኣብ ቅድሚ እግዚአብሔር ናይ እምነት ስጉም ትወሲደን ነቲ ዘፍርሃን ዝኽእል ሞት ምስ ኣምላኽ ኮይነን እንታይ ገይረኖ ብጸጋ ተስዕን ደው ኢለን ነቲ ንጉስ ነቲ ናይ ንጉስ ትእዛዝ እንታይ ገብራ ኣይፈርሃን እዩ ዝብለና ስለዚ እግዚአብሔር ድማ ኢሉ ዝተተሓሓዘ እዩ ስለዚ እግዚአብሔር ድማ እንታይ ገበረለን ቤት ሰርሓለን ይብለና ኣምላኽ ዝተመስገነ ይኹን ናይ እግዚአብሔር ጸጋ ኩሉ ግዜ ኣብ እንታይ ዘሎ እንድሕር ኢልና ሕጂ ኣብ ቤት መቅደስ እዩ ዘሎ ወይ ከዓኒ ኣብቲ ቅድስቲ ቅዱሳን እዩ ዘሎ እንድሕር ዳርኢናዮ ኣብ ዕብራውያን እንታይ ኢሉሎ ነቲ መንበር ጸጋ ዝበሃል ዘጽልሉ ኣለዉ ሓቀይዶ ኦኬ ከምዚ ጌርና ክንሪኦ ኣብ ዘለዋውያን እግዚአብሔር ክዛረቡ ከሎ ንሙሴ ከምዚ ኢልዎ ልክዕ ከምታ ኣብ ሰማይ ዝረኣኸያ ኢልዎ ራእይ ርእይዎ ሓቀይዶ ዘን ከምታ ዝረኣኸያ ጌርካ ከም ጌርካ እንታይ ግበር ኢልዎ ስራሕ ኢልዎ ስለዚ ራእይ እዩ ርእዩ ሙሴ ቤት ኣይኮነን ርእዩ ማለት እዩ ምዕራፍ 8 ዕብራውያን ከመይ ኢሉሎ ከምዚ ኢሉ ገሊጽዎ ማለት እዩ ንሕናሲ ኣብ ሰማያት ኢሉ ኣብቲ ናይ እግዚአብሔር ዙፋን ዘሎ ቤት መቅደስ ኣላትና ኢሉ ሙሴ ሲ ከምኣ ይስራሕ ተባሂሉ እምበር እሳ ኣይኮነትን ተሰሪሓ ኢሉ እዚ ሓደ ምሳሌ እዩ ምክንያቱ መንበር ጸጋ ዝበሃል ኣሎ እቲ ጸጋ ብብዝሒ ዘለዎ ቦታ ማለት እዩ ጎይታ ኩሉ ግዜ ኣብቲ ጸጋ ዘለዎ ብዝሒ ይመላለስ ስለ ዝነበረ ኩሉ ግዜ ብምንታይ ዝመላለስ ነይሩ ብምልኣት ጸጋ እዩ ዝመላለስ ነይሩ ስለዚ ንሰባት ከ እንታይ ይገብሮም ነይሩ ጸጋ ይካፍሎም ነይሩ ቃል ኣምላኽ ከተንብብ ከለኻ እንድሕር ይነደካ ኣሎ ልብኻ ጽቡቕ እዩ ኣብ ጸጋ ኣለኻ ማለት እዩ ኣንቢብካ ጥራይ ተተስኢካ ግን ፊደል ኢኻ ኣንቢብካ ኸይድካ ማለት እዩ ጾኢልካ ይንበብኒ ቃል ኣምላኽ ክሳብ ጸጋ ትረክብ ኮፍ ኢልካ አንብቦ እምበር ጽሊ ከለኻ ክሳብ ጸጋ ዝመጸካ ኮፍ ኢልካ ጸሊ እምበር ምክንያቱ ናይ እግዚአብሔር ቃል ከምኡ እዩ ዝብል ኩሉ ግዜ ብምንታይ ኢሉ ዘረባ ጸጋ እዩ ዝብል ወይ ከዓኒ ናይ ቃል ጸጉ ኢሉ ኤፌሶን ምዕራፍ ግብረ ሐዋርያት ከምዚ ይብለና ቁጽሪ 20 ኣብቲ ምዕራፍ 20 ቅባብ 32 ቁጽሪ ጳውሎስ ነቶም ሰብ ኤፌሶን እንታይ ኢልዎም መጨረሻ ኸይድ ከሎ ናብ ኢየሩሳሌም ንሰለስተ ዓመት ዝኣክል ብንብዓት ምሂሮኩም ኢልዎም ኩሉ ፍቃድ ኣምላኽ ከዓን ብምልኣት ኣፍሊጦኩም ኢልዎም ካብ ሕጂ ግን እንታይ ገይሮም ለና ናብቲ ከረስትዮም ዝከኣሎ ኢሉ እግዚአብሔር ይመስገን ቃል ኣምላኽ ነቲ ዝተባሃለ ዘበለ ኩሉ ከረስቴካ ይኽእል እዩ ክትወስደሉ ትኽእል ናይ ርስቲ ወረቐት እዩ ታይትል እዩ ናይ ዋንነት መሳርሒ እዩ እግዚአብሔር ይመስገን ናብቲ ከረስትዮም ዝኽእል ቃል እንታይ ይብለና ዝኾነ ቃል ግን ኣይኮነን ዘረስቲ ማለት እዩ ቃል ጸጋ እዩ ዘረስቲ ማለት እዩ ብጸጋ ዝተዘርበ ቃል ክመጽእ ከሎ እዩ ነቲ ዝተዘርበሉ ቃል ከውስደካ ዝኽእል ኖርማል ቃል ኣይወስደካን እዩ ብዙሕ ግዜ ተንብቦ ትኽእል ኢኻ ጸጋ ክሳብ ትረክብ ኮፍ ኢልካ ተንቢብካዮ ግና ንዕኡ ዝኸውን እንታይ ይወሃበካ እዩ ጸጋ ይወሃበካ ኣምላኽ ይመስገን ስለዚ እንታይ ይብለና ናብቲ ከረስትዮም ዝከኣሎ እንታይ እዩ ቃል ጸጉ ኢሉ ከረስቲ ዝኽእል ቃል ጸጋ ጥራይ እዩ ኣሕዋተይ ዝኾነ ጸጋ ኣይረስትን እዩ ብዙሓት ናይ ቴዎሎጂ መምሃራን ብጸጋ መምልኡ ነይሮም ማለት እዩ ግን ቃል ኣምላኽ ጸጋ ክሳብ ትረክብ ስቆኢልካ ከተንብበለካ ማለት እዩ እግዚአብሔር ከዓኒ እንታይ ይብለና ቃል ኣምላኽ ኣይድንጉን ኢሉ እግዚአብሔር ይመስገን ነቶም ዝጽበይዎ እንታይ ኣይድንጉን እዩ ኣምላኽ ዝተመስገነ ይኹን ቀረባ እዩ ስለዚ ናይ ጸጋ ቃል ዝበሃል ኣሎ ማለት እዩ ስለዚ ናብቲ ክመልሰኩም ንሙሴ ከምዚኣ ጌርካ ስራሕ ኢልዎ ከምዚኣ ጌርካ ምስ ሰራሕከያ ልክዕ እዚ ኣብ ሰማይ ዘለያ ኢልዎ ወይል መጽሓፍ ቅዱስ ኣብ ሓድሽ ኪዳን እንታይ ይብለና ኣብ ዕብራውያን እዚ ብምሉእ እንታይ ኢልዎ ጽላሎት ኢልዎ ምክንያቱ ጎይታ እዩ ብርሃን ሓቀይዶ እዚ ክመጽእ ከሎ ኩሉ ግዜ ጽላሎት ብድሕሪ እቲ ኦብጀክት እዩ ሓቀይዶ ስለዚ ብድሕሪኡ እንታይ ነይሩ ማለት እዩ ወይ ከዓ ንቅድሚት ማለት እዩ ጽላሎት ኩሉ ዝግበር ኣብቲ መንፈሳዊ ዓለም ኩሉ ዝግበር ኣብቲ መንፈሳዊ ሬልም ንብሎ ማለት እዩ ብምሉእ ኣብቲ ሰማያት ዝበሃል ከም ዘለዎ ብምሳሌ ገይሩ ንሙሴ ስራሕ ኢልዎ ማለት እዩ ኣብ ሓድሽ ኪዳን ኣቦሊሽ ኮይኑ ማለት ግን ኣይንገብሮን ማለት ኣይኮነን ሓቀይዶ መጀመርታ እንታይ ኢኻ ትገብር ኢልዎ መስዋዕቲ ኢኻ ትቕርብ ስለዚ እንታይ ማለት እዩ ኩሉ እቲ ቃል ኣምላኽ ከተንብብ ከለኻ መጀመርታ ጻዕጻዕ ክብለካ ክእል እዩ ማለት እዩ ክትጽሊ ከለኻ ጻዕጻዕ ክብለካ ክእል እዩ ማለት እዩ ሶኢልካ ምቦ ሶኢልካ እንታይ ግበር ጸሊ ቀጽል እምበር ኣምላኽ ዝተመስገነ ይኹን እንታይ ክሳብ ትገብር ጸጋ ክሳብ ትረክብ ንኤልያስ ከምኡ ኢልዎ ሓቀይዶ እንታይ ትርኢ ኣለኻ ኢልዎ ዋላ ሓንቲ ኢልዎ ተንበርከኽ መሊስካ እግርኻ እንታይ ግበሮ ኢልዎ ርእስኻ ትሕቲ ክልተ እግርኻ እንታይ ግበሮ ይእትዎ ኢልዎ እንታይ ትርኢ ኣለኻ ኢልዎ ዋላ ሓንቲ ኢልዎ ይእትዎ ኢልዎ እንታይ ትርኢ ኣለኻ 7 ግዜ ድሓር ግን እንታይ ኢልዎ ክንዲ ኢድ ትኸውን እንታይ ግብር ኣለኹ ኢልዎ ደበና ይርኢ ኣለኹ ኢልዎ እግዚአብሔር ይመስገን ስለዚ ደጋጊምካ ምፍታን ካብ እምነት ምውፃእ ኣይኮነን ደጋጊምካ ዲቮሽን ምግባር ደጋጊምካ ናብ ኣምላኽ ምቕራብ ናይ እምነት ምልክት እዩ እግዚአብሔር ይመስገን ኣብ ጸጋም ናይ ጸጋ ምልክት እዩ እግዚአብሔር ይመስገን ቃል ኣምላኽ ብጸጋ ክሳብ ትመላለስ ብጸጋ ክሳብ ትዓቢ ብጸጋ ክሳብ ትመልእ ደጋጊምካ ናብ እግዚአብሔር ክትቀርብ እዩ ዝምዕደካ ማለት እዩ ኣምላኽ ይመስገን ብዛዕባ ጎይታ ክዛረብ ከሎ እቲ ህፃን ዓበየ ኢሉ ብመንፈስካ እንታይ ገበረ ኢሉ ደልደለ ኢሉ ሓቀይዶ ናይ ዮሐንስ ቃል ልክዕ ከም ኣላ ማለት እዩ ሓንቲ ናይ ዮሐንስ ቃል እንታይ ትብል ብጸጋኻ ዓበየ ትብል ክልቲኡ ሓደ እዩ ሓደ ትርጉም ሂቦ ኣሎ ዋክስድ ኢን ስፒሪት ይብል እንታይ ማለት እዩ ምስ መንፈስ ቅዱስ እንታይ ኮይኖም ማለት እዩ ዋክስድ ኮይኖም ተሓዋዊሶም ኣመና ሓቢሮም ኣመና ክሳብ ክፈላለዩ ዘይክእሉ ምስ ኮኑ ብጸጋ ዓብዮም ማለት እዩ እግዚአብሔር ይመስገን
ዮሐንስ መጥምቅን ጎይታን ክልቲኦም እንታይ ኮይኖም ብጸጋ ከምዛ ዓበየ ቃል ኣምላኽ ይነግረና እቲ ህፃን ዓበየ ብመንፈስካ ደልደለ ብጸጋን ብቁመትን ካብ ቅድሚ ኩሉ እንታይ ገበሩ ኣብ ቅድሚ ኣምላኽን ሰብን ዓበየ ይብለና ስለዚህ ብጸጋ ምዕባይ ምስ ምንታይ ዝተተሓሓዘ ምስ ብቃል ኣምላኽን ምስ እግዚአብሔር ብጸሎት ግዜኻ ምሕላፍ ዝመጽእ ነገር እዩ ካብ ኣምላኽ ግን ኣይኮንካ እንትቕበሎ እቲ ኣብ ውሽጥኻ ዘሎ ኢኻ ትቃጻጽሎ ዘለኻ ማለት እዩ ቃል ኣምላኽ ከምኡ እዩ ዝብለና ጸጋ ኣምላኽ ተገሊጹ ንኹሉ ሰብ ከዓ እንታይ ኣምጽእ እዩ ምድሓን ኣምጽእ ኢልና ስለዚህ ኸኣኒ ኣብ ውሽጥና ኮይኑ ሓደ ነገር ይምህረና ኣሎ ኢሉ እንታይ እዩ ዝምህረና ቅድስና እዩ ዝምህረና ግፍዕን ዓለማዊ ትምኒትን ክሒድና ኣብዚ ዓለም እዚኣ ብጥንቃቐን በምልኾን ብርዝነትን ክንነብር ይምህረና ኣሎ ኢሉ ጳውሎስ ንባዕሉ ጸጋ ኣምላኽ ተመሪሕና ብኸመይ ብቅድስና ቅድሚኹም ከም ተመላለስና ትፈልጡ ኢኹም ይብል እግዚአብሔር ይመስገን እንታይ ማለት እዩ ቅድስና ብቅድስና ክትመላለሱን ጸጋ ክትመልእ ኣለካ ብቅድስና ክትነብር ጸጋ ክትመልእ ኣለካ ማለት እዩ ናይ ጥንቃቐ ኣይኮነን ናይ ምትሕልላው ኣይኮነን ኣብ ናይ ሳይኮሎጂ ከምዚ ናይ ዊነርስ ማይንድ ዝበሃል ኣሎ ድሕር ዳ ከምዚ ኢልካ ንዑ ትገብሮ ኢኻ ይበሃል ጸጋ ኣምላኽ ግን ካብኡ ዝሓለፈ እዩ ፍልይ ዝበለ ነገር እዩ እግዚአብሔር ዝተመስገነ ይኹን ጸጋ ኣምላኽ እንታይ እዩ ፍልይ ዝበለ ነገር እዩ ጳውሎስ ንሰብ ገላትያ ከምኡ ኢልዎም ምዕራፍ 4 ምዕራፍ 5 ካብ 16 18 ሓንቲ ተመሳሰልቲ ዓይነት ቃል ይብዎም ብመንፈስ እንተተመራሕኩም ኢልዎም ሓንቲ ኸ ብመንፈስ ተተመላለስኩም እንታይ ኢኹም ትኾኑ ኢልዎም ትሕት ጸጋ እምበር ትሕት ሕጊ ይኮንኩምን ኢልዎም እግዚአብሔር ይመስገን ስለዚህ ብጸጋ ዝተመልአ ህይወት ዝህልወካ ምስ እግዚአብሔር እንታይ ክትገብር ከለኻ ኢኻ ነቲ መንፈሳዊ ነገር ምስኡ ኾንካ ከተሰላስሎ ከለኻ ማለት እዩ ነቲ መንፈሳዊ ነገር ምስኡ ክትመላለስ ከለኻ በቲ መንፈሳዊ መገዲ ምስኡ ክትጓዓዝ ከለኻ ጸጋ ይመልኣካ ማለት እዩ ኣብ ትሕት ጸጋ ትነብር ማለት እዩ you don't have to fight ምባእስ ኣይድለይካን ምስ ሓጢኣት ምጥንቃቕ ክልእ ኣይድለይካን እዩ ቃል ኣምላኽ ብጸጋ ክትመላለስ እንድሕር ኮንካ ብመንፈስ ክትመላለስ ኣለካ እቲ መንፈስ ናብ ዘርእየካ ክትከይድ ኣለካ ማለት እዩ እቲ መንፈስ ናብ ዝመርሓካ ዘበለ ኢኻ ትመላለስ ማለት እዩ ሎሚ በዚ ቃል እዚ እንድሕር ትጋይ ኢልካ ሎሚ በዚ ጸሎት እዚ እንድሕር ኢልካ ምናልባት እንድሕር ዶንጊካ ከዓኒ ወስኸሉ ኢንተንሲቲ ማለት እዩ ወስኸሉ ጾም ጸሎትን ከዓ ግበረሉ ቅርብ በላ ጸቢቕካ ማለት እዩ ሊትኻ ቁርብካ ተስኢካ ቅድሚ ሓደ ሰዓት ከዓ ኣትሊስት ብቋንቋታት ከዓ ደርጎሓ እምበር ኣምላኽ ይመስገን ስለዚ እንታይ ክብል ደለ እግዚአብሔር ዘየድሊ ነገር ኣብ ቃሉ ኣይፅሓፈልናን ኣምላኽ ዝተመስገነ ይኹን እቲ ዝተፃሕፈ ዘበሎ ኩሉ ንዓና ንለሰንስ ወይ ንምህሮና እዩ ተፃሒፉ ዝብለና ቃል እግዚአብሔር ሓደ ካብኡ ከዓ እንታይ እዩ ብጸጋ ምምልላስ እዩ እግዚአብሔር ይመስገን ስለዚ ስቲል ኣብቲ ቤት መቕደስ እየ ዘለኹ ኣብቲ ውሽጢ ቤት መቕደስ ክትኣቱ እንድሕር ዳ ኮንካ መጀመርታ እዚ ነገር እዚ ከተራግፈለካ ኢልዎ እቲ ካህን እንታይ ዝገብሮም ነይሮም መጀመርታ እንታይ ዝገብሮም ኣብቲ ቀፅሪ ከለዉ እንታይ ይገብሩ ኩሉ ነገሮም የራግፉ ነይሮም ማለት እዩ መስዋዕቲ ዘለዎም የቕርቡ ኢማጂን ቀሊል ኣይኮነን መስዋዕቲ ሙሉእ ነገር ሒዝካ ኢኻ ትመጽእ ባይዘወይ መጽሓፍ ቅዱስ መስዋዕቲ ዝብሎ እቲ ንዓኻ ዝፍለጠካን ዝስማዓካን እዩ ሓቀ ዶ ሓደ ግዜ ዳዊት ማይ ፀሚአ ኢልዎም ማይ ምስ ፀምአ ካብቲ ኢየሩሳሌም ከዓኒ ምስ ጸላእያ ነይራ ወይ ከዓኒ ኣብ ሳኦል ይሒዝዎ ነይሩ ማለት እዩ ካብቶም ሓለቓ ሰራዊት ከዓ ከይዲ ከምፅኦ ኢሉ ካብ ውሽጢ ከይዱ ካብቲ ጸላእይ ቴሪቶሪ ኣምፅዎ ማለት እዩ ዳዊት ከዓ ማይ ፀሚአ ነይሩ እዚ ማይ እዚ ግን እንታይ ክገብሮ ኢሉ ኣብ ቅድሚ እግዚአብሔር እንታይ ክገብሮ ኢሉ መስዋዕቲ ይኹን ኢሉ ዝኾነ ኣብ መንጎኻን ኣብ መንጎ እግዚአብሔርን ዝኽልክለካ ዘበለ ኩሉ ክስዋእ ዘለዎ ነገር እዩ ማለት እዩ ምስግጋር ዝኽልኣካ ነበለ ነገር ኣብ መንጎኻን ኣብ መንጎ እግዚአብሔርን ዘይተሰውአ ነገር ኣሎ ማለት እዩ ስቲል ኣብ መጽሓፍ ቅዱስ ኣብ ሓድሽ ኪዳን እንታይ ዝብለና ናብዚ ቤት መቕደስ እዚ እተው ኢሉ ክርስቶስ ኣብ ደገ እዩ መከራ ፀጊቡ ኢሉ ስለዚ ንሕና ከዓ ፀርፉ ተሰኪምና ንደገ ንውፃእ ኢሉ ዝኽልክል ዘበለ ኣሎ ነፍሲ ወከፍ ሰብ ነናቱ ዝኽልክሎ ዘበለ ነገር ክህልዎ ይኽእል እዩ ናብቲ ዝሓሸ ክብሪ ከይኣቱ ማለት እዩ ዳዊት ከም ኢሉ ናብቲ ኣብ ልዕለይ ዘሎ ከረን ኣቢልካ እንታይ ግበረኒ ኢሉ ምርሓኒ ውሰደኒ ኢሉ ማለት እዩ ምውሳኽ ኩሉ ግዜ ክህሉ ኣለዎ ቃል ኣምላኽ ከም ኢሉ እዛ ፀቢቕካ ሕሰብ እናወሰኽካ ትኸይድ ከም ዘለኻ ኣብ ኩሉ ስፍራ ምእንታን ክግለጽሲ ነዚ ነገር እዚ ብምሉእ ርእስኻ እንታይ ግበር ኢልዎ ምውፋይ ኣብ ዘለዎ እዩ ምውሳኽ ዘለዎ ማለት እዩ ምውፋይ እንድሕር ዘየለ ግና ኣብ ሓደ ኢኻ ዘለኻ ኣብኡ ኢኻ ዓመት ትቆፅር ኣብኡ ከፍ ኢልካ ኢኻ ዘለኻ ማለት እዩ እግዚአብሔር ግን ካብዚ ነገር እዚ ክንሰጋገር ብጣዕሚ እዩ ዝደልየና ኣምላኽ ይመስገን ስለዚ ዘሎ መስዋዕቲ ከዓኒ ኣብ ቅድሚት ክስዋእ ኣለዎ ኢሉ again ናብቲ ቅድስቲ ምስ በፅሑ ሽዑ ዓው እንታይ ኣሎ ፀልማት እዩ እቲ መጋረጃ ዕፁ እዩ ኣብኡ ከዓ እንታይ ኣርእይዎም ቀንዴል ኣርእይዎም ምክንያቱ እቲ ካህን ብምንታይ ገይሩ ይዝኣቱ ናብቲ ሳልሳይ ቦታ በቲ ቅድስቲ ናብቲ ኣብ ቅዱስ ዝፀንሐ ወይ ከዓ ኣብቲ ማእከላይ ዝፀንሐ ማለት እዩ ናብቲ ቅዱስ ዝበሃል ቦታ ዝፀንሐ ቀንዴል ብኡ እንዳብርሀ እዩ ዝኣቱ ኣብኡ ዝበርሃልካ ቃል ኣምላኽ ኣሎ ማለት እዩ ኣብኡ ዝበርሃልካ ናይ እግዚአብሔር መሪሕነት ኣሎ እግዚአብሔር ይመርሕ እዩ ኣምላኽ ዝተመስገነ ይኹን ኣብኡ ዝህበካን ዘንጥበልካን ንዓኻ ሓይሊ ዝኾነካን ናይ እግዚአብሔር መንፈሳዊ ማና ኣሎ
أبوتاتكم تزحلف معنا بليعهم دحر مويتهم يميلوهم قويتا إذا كنا نزل عالم زنبر معنا إلوهم إخزابير يمسكن نزل عالم زنبر معنا هبكا دحر يو سالساينا متايتاتو مالتي ناب قدس تقدسان ساعة بس تبصح جن قلت أم كله يخيليو مالتي كلام الله كان نزين تايق ورويلو مسواتي خفلوا ويلو مالتي أم حدش كده نسوا مسوات يلا نسوا مسوات انتاي سقاخم يلنا على إخزابير تقولون عها كومفورت زون فتير الكازولو نجار بقى قليعك ياخد تسق أبتسقخت ماللس يلي كا إخزابير يمسكن أبتسقخت ماللس خيت ماللس دخل كلها كله كومفورت زوني ويكاني ناتي الكحيس كذا اللغات ماشي كذا لو مالتي أبز بوتازي كم زيب لنا أب قولوسي معرف سلستان دحرينيا بمزمورن يبلنا مغنياتو يوم ثلاثة بوتان دي مجمرتاتي كأسرز بحالله دحركات ما أكل أي بوتالله دحر سالساي بوتا كانت يالله نايجزابير قدوس بحال بوتالله مالتي إذا بملؤ نتايلو مثالي يبلنا ممثليو حكيدو بيت مقدس جنا متى يزلوا أوشتنا يزلوا حكيدو كلام الله كم يزبلنا تلقى خمسي بيت مقدس يا عملاق مخانون نايجزابير منفس كاني أبغاتكم هلاوندو أيتفلتون يخميلو بيت مقدس زبال تايم مالتي نايجزابير منفس ويكان نايجزابير كبري زلوا بوتا مالتي حكي حد جزء كاب إسرائيل كبرت رحقة إلى أن تيلاتو يكابود يلاتو كابود مالتي كبري مالتي ويكان تدوغ ساز بحال مالتي أتي أب كداية تيميتيوس تقولكم مالتي نتي أبا خازر له بتسأجخ تحدثوا زبل أتي أنا زوا ويكاني أنا زو برين زبل كالزت كم تاي مالتي كال أي جزء تاي مالتي هيوت مركب مالتي كال أي جزء نتي هيوت كيرخبت أنا هيوت كا هيوت مهاب مالتي لازم خال أي جزء هيوت هبويلو جزء أبيه بكايو إذا أقول له الليلو يتقبل كأنا قرنتي على كايلو قال أملاك حكايلو تقبل كخبز خنكا أنا متى كم زي تقبل كخنكا تقبلينه كل نجار انتي مالتي بقويتا يتوهاي بنا مالتي إخزابير يمسكن قويتا كل نجار الله إفسون معرف حدا قصر سلسته كم زيب لنا أتي بمنفسه برقة بيلو أب سماع زبار خلنا أملاخنا أب بقويتنا يسوع كريستوس بروح يخونيلو لذي we are blessed مالتي تباريخنا هنا إخزابير يمسكن دمنتاي بكل منفسه برقة قال أملاخ جن كابز حلف زبالة نجار الله نتستوها بكا وبتسجع انتي قبرويلو عنددو وسخلو أتصلو إزبل أكتيف قبرو دي أكتيفيت قبرو باور صارلو نابنت ندحرينيام معرف 4 قصر 3 إفسون تايب لنا نتم معلت مدحان تحتم كون المنفس قدس انتهي تقبرو ويلو أي توقي ويلو حكيدو كوينش أي تقبرو إزبل كوينش مالت حدا أبحوز أن حنجر نبرد كتأتوا خلها بزح جزء ترمز كسرحوا خلوا ريهم علىهم حاول جرمان دي دوم يسرحوا مش دحرب ما يزحل ويا برد يوم زقت ومهنيات قرص من تانك حز مالتي إذن تاي بحال كوينشي بحال ويكاني دوم بحال مالتي نام حدا نكر أكتيف تسأني حدي أكتيفيت مقبار مالتي لازم تاي لقى الأملاخ أتي لما علت مدحان تحتم كملو منفس قدس انتهي تكبر ويلو كوينش أي تكبروا زي سرح أي تكبروا أباكم مسبت حسي كنتو أي تكبروا ويلو مهنياتو قال جزء عبير كل جزء انتهي بكريستوس يسوع أمين أمونوني أملاخ يمسكن أباكم مسبت حق أنتهي يقبر depends كميلوهم نسب قرنطاس انتاي لهم أبلبهم ينتايز قبرنا تسبنا يلوهم نسب تسولون كأجنا قال أملاك كم تستنقركم أباخاتكم كون ينتايز قبر زلوا زقوي زلوا زعاي زلوا الإخزابير يمسكن سلز أبت تقبليه مالتي أبتي تقبليه أملاك استمسكن يهون سلز بسأجا استمل أنجر بسأجا استمل هيوت دحر مسوعتي انتايز قبري زقلص نجاري مالتي كله تي أبكن ما أملاك زغل كلا كذب بلا نجر at least سندخ قبر الله مجمر تخسبوا على قال أملاك كتب كلها قال إخزابير أبكن إخزابير كتسأله كلها تسأجا فسكا الله تسأجا بوز ترغب كه تسأجا بوز رغب كه حيل تريخ تقع استقل إخزابير نحيل فرس أي بوجوني بقى رسب كأن تاي قبرني له هيقصني وان حنت نجار أيدليوني مالتي كله أكتيفيتي تقبره استوعلوا أما تحب قدس أما حدش كنا نصبوا جيروز نجارنا نجار نتايو كرسنا نايم تايو بمنفس نايم كتسال ترايو كاوت أزبال نجار هايمانوتي بمولو أب كرسنا زمت denominations اتحدى مزحل إخزابير زتنسو حوي اتحدى ردانا له إخزابير بزح جزء برهاني هبيو ندحر يخمو سب بهاريو انتهي نقبر الله ندحري نايم ملاس الله ندحر دام إخزابير زي نقحي مالتي بزح جزء عم مسافنتي إخزابير زتنسو من أملاخ سبات نتزب أملاخ مليسو ما بقدر إخزابير تاي قبره من نقق أحيم صلو ناب إخزابير يملصو حق إله
من نققح مالت بمنتاي يجمر قدي ناب እግዚአብሔር بمملاس يجمر حقيدو ناب እግዚአብሔር مملاس نسحه مالت ناب እግዚአብሔር مملاس نسحه مالت تنبركخك بزعبا زغبركا ريبورت مقرب ايكونن ناب እግዚአብሔር مملاس تمملاس تميتانويا زبل ناب دحريت مملاس ወይ ካኒ بحساباتك مقيار مالتي كم زغيروم يمتاي يغبرو نيروم من نققح يمصلو نيروم نت حزبي زن نيكست ግን ناملاخ زي فلጥ جنريشن ወይ ወለዶም ስመጸግና ይብድል نيرو لحر እግዚአብሔር ካخال يتس أبعرق بزح جزء أب church history نحرق مو بزحات عينة denomination سالو مهنياتو እግዚአብሔር حدش حيل ختصالو مالتي نحرت حد زحيلو حدش حيل يتس مالتي لوتران church مارتين لوتر كمسرته قالو ببزح سدت ببزح مسواتي نتني أملاك نجر تراي حزم تبقيسو مالتي دحريو جن داز حل متي مالتي دحر كالو denomination سك እግዚአብሔር أتسيو እግዚአብሔር كاني بنتكوستالس كتسو كله قد نميت عمد هاي بعد تشارلز بارهام زبالو بعد تشارلز فين يزبال بمولا زياتهم ابتغوا بقى بزي فوسي እግዚአብሔር خيفو وس እግዚአብሔር زوص سب عين برن مالتي اجي ግን زحيلو مالتي ግን ናይ አምላኽ ቃል ግን አይቀየርኒ እግዚአብሔር ይመስገን ናይ እግዚአብሔር ሓው ግን ኩሉ ግዜ እንት ያሎ አቦቱ ይዘሎ ማለትዩ አትሊስት ዓጋዝ ኾን ፐርሰናል ምን ንቕሕ ካብ ቃል እግዚአብሔር ከተውጽእ ካብ ቃል አምላኽ ናብ አምላኽ ቀሪብካ ከተምጽግና ናትካ ሓላፍነት አምላኽ ዝተመስገነ ይኹን ስለዚ انتايو نتي بيت مقدس افتا مچرشا سالساي كتبصح اتقدماي مسوسوا كايو مسوات مستغبره ابتكال اي بوتا انتاي يدليكاي مالتي او برهان يدليكاي او نا እግዚአብሔር ነገር يدليكا ስለዚህ እግዚአብሔር او ክልተ ነገር ሰሪዑሎ ሓደ ሕብስት ቁርስ ዝባላሉ حقينا ካላይ ካኒ ቀንዴል ዝባላሉ ማለት እቲ ኻን ነዚ ሒዙ እንታይ ዝገብር ማለት እዩ ናብቱ ውሽጢ ዘአቱ ማለት እዩ እቲ ውሽጢ ቃንተ ያሎ መንበር ጸጋ ይሎ እግዚአብሔር ይመስገን ስለዚህ ናይ ዕብራውያን ጻሕፍ እንታይ ኢሉ በሰማያ ዝሐለፈ ዓብል ይቀኻን ኢየሱስ ወዲ አምላኽ ካብ ዝህልወና እንታይና ነጽንዕ ኢሉ ምእማንና ነጽንዕ ኢሉ ስለዚህ ኸዓ መዓል ጸባ ዝኸውን ጸጋ ክንእክብ ናብ እንታይ ንቕረብ ኢሉ ናብ ዝፋን ጸጋ ንቕረብ ኢሉ ናበይ ንቕረብ ናብ ዝፋን ጸጋ እቲ ሱይት መንበር ናይ ሰደቃ ዝበሃል ወይ ከዓ መንበር ጸጋ ዝበሃልን እቲ ዝፋን ጸጋ ዝበሃልን እቲ ናይ እግዚአብሔር ዙፋን እግዚአብሔር ብጸጋ ዝተመልአ ወይ ከዓ ጸጋ ኩሉ ግዜ ዝህብ አምላኽ ስለ ዝኾነ ንዑ ቃል አምላኽ እንታይ ዝብሎ ዙፋን ጸጋ ዝብሎ ማለት እግዚአብሔር ይመስገን ስለዚህ ናብዚ ቦታ ዝምስአተኻ ቃል አምላኽ ከምዚ ገይሩ ይነግረና ኣብ ቆሎሴ ምዕራፍ 3 እንታይ ይብለና መዝሙር ዝበሃል ኣሎ ሓቀይዶ ነዋ እንታይ ኢሉ بمزمورن وداسين منفساو قنين نحدعدكم استمرون معدن بلبكمون بمنتاي እንዳዘመርኩም ኢሉ በጸጋ ኢሉ እግዚአብሔር ይመስገን መዝሙር በመንታይ ዝኸውን ጸጋ ይዝኸውን ንሕርዳ በጸጋ ዝምር ኣለኻ ኮፊልካ ኾን ካንተ ዕዘብ እንታይ ዳ ትገብር ተሲካ ኻና አምላኽ ተመስገን ንሕርዳ ጸጋ ኣብ ውሽጥኻሎ በጸጋ ኢኻ ትዘምር ጸጋ ኮፍ ኣይብለካን እዩ እዚ ጸጋ ዝጣዕመ እንታይ ይገብርኒ ኮፍ ክብል ኣይክእልኒ ማለት እዩ ዳዊት ኮሚ ይገሩ ኣብ ቅድሚ እግዚአብሔር እንታይ ገይሩ ጸጋ ምስ መልኦ ክሳብ ክዳኑ ካብ ነፍሱ እንታይ ዝገብር ዝወድቕ ሰባት ንዕቆሞ ክሳብ ንዑ ብእዝኑ ዘይሓልፍ ዝኾነ ክሳብ ክንድዚ እግዚአብሔር እንታይ መልኢዎ ጸጋ መልኢዎ ማለት እዩ እግዚአብሔር ይመስገን ጸጋ ክመልእ ከሎ ኣብ ከባቢኻ ዘሎ ኩሉ ድምፂ ኮይኑ እውን ኣይስማዓካን እዩ ኣብ ከባቢኻ ዘሎ ሰብ ከዓ ጀስት ሰብ ጥራይ ኩሉ ግዜ ንመን ኢኻ ትርኢ ማለት እዩ ንእግዚአብሔር ኢኻ ትርኢ ስለዚ ኣብ እንታይ ኢሉ ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምሩን ማዕዱን ኢሉ بلبكم ون بتصقى نأملاق انتاي قبر ويلو نازمركم إلو مزمور بعرب متاي خون زقبا تصقى تملئك خوش تغازمت مزمور الله اوكي كساب تصقى تملئك دحان زمر اتليست كن تصقى خساب زملئك خا زمر ممليسكا خزمر لك تصقى خساب زملئك مالتي تصقى ملئك الله دا تصقى زي ملئك اتليست قرب صوم صلاه نغير دفايات حيلي قرب وسخلت كاباسيتي مالتي እግዚአብሔር ይመስገን ስለዚህ እንታይ ብለናል بكل طبب قال كريستوس مليء يحضركم قال كريستوس بكل طبب مليء يحضركم مالت indwelling ወይ ካኒ قال كريستوس አባኻ ሓድር ማለት እዩ ሓደ ካብቲ ጳውሎስ ንሰብ ኤፌሶን ምዕራፍ 3 ቁጥር 16 ጸለየሎም ጸሎት እንታይ ኢልዎም ናብቲ ኩሉ ወለደታት ካብ ቡስ ካብ ውስ መዘበለ አቦ ብብርከኝ ብርካ ኣለኹም ስበለ ትሕቲሉ ክርስቶስ ኣብ ልብኩም ብምንታይ ክሓድር ኢልዎም ወአመንቲ እዮም ኮዞም ሰባት እዚኦም they are born again ክርስቶስ አውሽጦም ኣሎ የለን ኣሎ ግን ከም ኖርማል ሰብ እዮም ዝመላለሱ ነይሮም ብዙሕ አይርዶም ነይሩ ናይ ክርስቶስ ህላውነት ክርስቶስ አባኻትኩም ሲ ክብር አምላኽ አባኻትኩም ክርስቶስ አባኻትኩም ክብር አምላኽ ይልና ቃል አምላኽ ሓቀይዶ እግዚአብሔር ይመስገን ከምዚ ዓይነት ምርዳእ መንታን ክልወኩም ከምዚ ዓይነት ህላውነት ትኽፍለጠኩም ክትኣቱ ክትወጽ ኩሉ ግዜ ናይ ክርስቶስ ክብሪ ኣውሽጥኩም ክሳብ ዝኸውን ነዚ ይጽልየልኩም ዘለኹ ኢልዎም ከምዚ ኸውን ተኾይኑ ማዕር ብጸጋ ክዝምር ኣለካ ኢሉ ማለት እዩ ድሕርዳ ዘሚሩ ወጽኡ ሓደ ሰብ ጸጋ መልዩ ወጽኡ ማለት እዩ ትርጉሙ ኣብ ቃል አምላኽ ማለት እዩ ጸጋ እንድሕር ዘይዘሚርካ ግን ያው ኩሉ ሓደይ ማለት እዩ
ردانا له أملاخ استمسكن يكون سلازي بتسقى زمر مزمور الله أو خلوا زمر مزمور الله بتسقى من تانك زمر بتسقاهن من لا يقبانا إجزابير يمسكن إذا أنا متى مسألة خايز الله أبت قدوس بوتا مسألة خاي أبت دقة إلا نسو أبت دقة واش يزالله أبت دقة واش يزالله ناوش تأصبع كخدف قالوا يقبأك إجزابير يمسكن تيوت ونشعي مقارنة زلوا مالتي أو نحرد عاد بلك هالله شعي زقد فكا imagine إجزابير سي قايل سي مرقم دينا خنبلو دحان حدا نجار يلوه أنت يلوه عم مدري أنت قد جبري خايلوه أبا حيك تكوني خايلوه wonder تجبري خايلوه كل جزء أنت يجبره كمالتي حدا تجمر حدا تقدف بزي أتفرح بزي أبردك تبل إزي مرقم يلوه مالتي ويكا إجزابير إزيو يبوه مالتي كل جزء أنت قد تكوني خايلوه مدري أبا حيك تكوني خايلوه ده مالتي فوكس زي جبر مالتي يعقوب قن تايلو إجزابير سيخل تزلب بسبسي تسألي إيلو أكيدو كل تزلب بسبب تسألي مهنياتو تخلت تزلب بسبب عيسي بكل ما قد أنت يكون نيلو صنع يكون نيلو تخلت تلبس بالسلام زي مهلا ومالتي كل جزء أبستفر رقه هوت مهلا ومالتي كل جزء أبت مونغوني أملاخن ناي سجا ويكاني ناي مدراو نجار ويكان مدراو حسب it doesn't mean حتيات مالت قد نايكون نجن أبت ناي جزء بيرن ناي مدراو نجار أمونغو زل هوت مالتي تخلت تزلب بسبب كاب أملاخ قال نجار زقبل أيم صلى مهنياتو double minded man is not stable in all his ways يلو كل التزلب بسبب عيسي ده يكونن بقول ما قد صنع يكونن إيزبل سلازي الصاغن كل جزء زي صنع تكوني خايلو زي صنع مخان أب كل تبردك نبر كم من بار كوت زغل نجار تسقط راي لأن له زي عبيري مسكن سلازي بتسقى من مللاس تاي جبركا بتسقى خت زمركا يجبركا مالتي قال بتسقى زنجر قال إذا رستيل نانيرنا عنده حق أيضا بتعمي زجر مكم سب إفسون أرتيمس بهال أملاخ نيرو بتعدي حق أيضا أملاخ كوهان بلوين خلينا جن طاوت نيرو تزبها كل قاني إجزابير نتايلو أبزبوت هذون كأل أملاخ نجاري لهم عرب عسر شعات تجبرها ولا تبتبوت هتخوين قاني دقاقي مقال أملاخ كنجر كله تزب بزح تقبله مالتي أولس بشر الشاخير كله جن بتام بوتاتي أحلف كله نتايلوهم نتم مش معقل وين تهزبي نتختم عم نتعرك يبغى خيدو نبت خرست يوم زغل قال سجايلهم إجزابير يمسكن قال إجزابير نتصور جيروز نجرنا نجر كسب كاب أملاخ قبل بمتهد ليه إلنا أمنت يليه حكيرو تنا أملاخ زمتسس أملاخ كم زلوا السوق عن تايكونا عسب خبو خمس جبا كله أنت خجبري جبوا إلو كأمن يجبوا إلو حجي زخونك قال مسيجن نعقانة أوش تغزلوا ويل نجزابير كتأمن وهبت أملاخي حكيرو نجزابير كتأمن تايو وهبت أملاخي نجزابير جيفتي جزابير يمسكن جن إذا جيفت إذا خسر عند حد أخوين دقنا بدحري تزدف أنتاي كل له حيل كل له منفسه وملكته نجزابير تسقى كل له مالتي سلازم أولوس أنتاي لهم سلست عمت مولو أنتاي جيروكم يلوم مهيروكم زلوا فقد أملاك أنتاي جيروكم أفليتوكم يلوم كل جزء عند حد بتسقى استنجر قال كوينو لك نبتي تقال زبلو زبلا نجر ناوي زبس حكام مالتي ردنا له تقال نبتي زبلو زبلا نجر كله ناوي زبس حكام كلام لخصي لنا تخباي تزرب قال له قويتا زابير قويتا سراويت بلو عبي سياس مالتي انت خبري له كسلت يلوا كما اذا سلت يلو كمتي زنابنا مدر وريصو ما وريدو انت يزغبر زرن زراي مغبخا انت قلاب خيابه ناباي انت يزي غبر يلو زي ملس يلو سلاز كلام لخ مس ورد انت يزغبر ناي قدن اذا سلت كمت زناب اصليطو زملس مالتي زابير يمسكن انا عينت قال يخوم زغبر غنا انت تبصقا تعلس قال እግዚአብሔር ይስተመስገን ይሁን አይናይ ትብጸጋ استنገረ ቃል እግዚአብሔር ይመስገን ብዛዕባቶም ኣብት መጨረሻ ዘለው ኣብራ ዮሐንስ ክዛረብ ከለኹም ይዝብለና ወይ ኣብ ኢሳያስ ኮሚሉ ናብቲ ቃል እንተዳ ዘይተናገሮም ወጋሕታ ይብሎም ይሉ ናብቲ ቃል እንድሕር እንታ ዘይተናገሮም ወጋሕታ ይብሎም እንታይ ናይ ዓወት ቃል ወይ ካን ቃል ኣምላኽ ዝብሎ ነገር ከም ዘሎ እንድሕር ዘይተናገሮም ማለት እዩ ስለዚ እንታይ እዩ ከረስተ ዝኽእል ነገር እንታይ ማለት እዩ ቃል ጸጋ ጥራዩ بتسقى استدقر قاليو زتقم قالي እግዚአብሔር ይመስገን ይሁን ሓደ ጊዜ ጎይታ ተሓቲቱ ንስተሓተተ እንታይልዎ ዝተሓተቱ ሕቶ እዚዩ ሰይጣን ነዝንጌራ ነዝ እምንስ ናምታይ ቀይሮ ይልዎ ናብንጌራ ለውጦ ይልዎ ድሓርሱ እንታይ ይልዎ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ይልዎ
حجي كاب زفان أملاخ ندحر دا قال وصي كاب أف أملاخ ندحر دا قال وصي زنبب كي يطرأ يكون نزل دلو نعو سنتيقو زحلف حيل الله مالتي نعو سنتيقو زغير نقر الله مالتي እግዚአብሔር ይመስገን ምክንያቱ ሼል ከምዚ ሼል ልክዕኮም ዝጋረደ ናይ ስጋ መጋረጃ ኣሎ ነዚ ብምስሊ ኸርዮም ስለዝለየት መንፈሳዊ ዓለም ክሪኦ ስለዘይክሉ እግዚአብሔር ታይልዎም ቅድም ካንቾሎ ቀጽር ዝባሃል ስርሑ ድሓር ቅድስተ ዝባሃል ኣላ ሳልሳይ ቦታ ካንተ ያሎ ናይ እግዚአብሔር መንበር ጸጋ ዝባሃል ቦታ ኣሎ ኢልዎም ሰብ ካብ ኣፍ ኣምላኽ ብዝወፅእ ቃል እንበር ብምንታይ ኣይነብርን ኢልዎ ምንጌራ ጥራይ ኣይነብርን ይብለና ማለት እዩ ስለዚህ ናይ እግዚአብሔር ቃል ብምንታይ ክወፅእ ብጸጋ ክወፅእ ብስልጣን ክወፅእ ብሓይል ክወፅእ ከሎ 29 መዝሙር ዳዊት እንታይ ኢሉ ንዕራባት እንታይ ገብረን ኢሉ የውልደን ኢሉ ሰብ ኣብ ቦታ መከራ ኣብ ሞንጎ ምውላድን ኣብ ሞንጎ ምጽዓርን እንድሕርዳ ኣሎ ጉዳያት እንድሕርዳ በዚሕወሎ ቃል ኣምላኽ ክትተንፍሰሉ ከለኻ እንታይ ይገብር ማለት እዩ ይውለድ ማለት እዩ ጸሎቱ ሽዑ ይዝውለድ እቲ ሓሳባቱ ሽዑ ይዝውለድ ናይ እግዚአብሔር ጊፍት ሽዑ ይዝውለድ ማለት እዩ እግዚአብሔር ይመስገን ندخل بقال متصنع من تانك كالني إلو الله إسياس انتي توهاي بنيلو እግዚአብሔር ናይ ምሁራት ልሳን ይብኒሉ ከጸናንዕ ዝኽእል ቃልውን እግዚአብሔር ይዝህብ ማለት እዩ እርዳና ኣሎ ኣብ ሞንጎ መዝሙር እቲ ኦርዲናርን ኣብ ሞንጎ ብጸጋ ዝመር መዝሙርን እቲ መዝሙር ኣይኮነን ትዝምር እዩ ሓቀይዶ ሓደ ግዜ ኣጋንንት ይርብሽዎም ዝነበሩ ንሳኦል እንታይ ኢልዎም ሳኦል መዝሙር ክዝምረለይ ስነተወድእ ሰይጸውዕዎ ኢልዎም ሓቀይዶ እቲ ዳዊት ዝብሮ ነበረ መዝሙር ሲ ማንም ሰብ ንምንታይ ይዝምረሎን ነው ኣብ መዝሙር ኣይኮነን ነይሩ እቲ ጉዳይ ኣብ ምንታይ ዳይ ነይሩ ኣብ ዳዊት ነይሩ እግዚአብሔር ይመስገን ዳዊት ኩሉ ግዜ ካብ ኣምላኽ ይሰምዕ ነይሩ ዳዊት ኩሉ ግዜ ናይ እግዚአብሔር ሓሳብ ይሰምዕ ነይሩ ዳዊት ኩሉ ግዜ ኣብ ጸጋ ይዝመላለስ ነይሩ ቀሊል ኣብነት እንድሕሪኢኹም ኣብቱ ዓውደ ኺናት ምስ ከደሲ እቲ ህዝቢ ብምሉእስ እንታይ ኢልዎ ጎልያድ ዝበሎ ጥራይ ዝነግርዎ ሓደ ካብኣቶም እግዚአብሔር ግና ከምዚ ዝብል ኣይበለን እቲ ህዝቢ ብምሉእ ኣብ ፍርሒ ኣብ ራዕዲ ኣብ ሽበራ ዝነበረ ንምንታይ እንድሕሪልና ብጸጋ ይኮነ ዝነብር ነይሩ ብምንታይ ዳኒ ብዘረባ ጎልያድ ዝነብር ነይሩ ንጎ ቃል ጎልያድ ዝሰምዕ ነይሩ ንጎ ቃል ጎልያድ ዘንብብ ነይሩ ምሸት ከዓ ቃል ጎልያድ የስተንትን ጎልያድ ካኒ ወይል ቢሃይንድ ጎልያድ ናይ ሰይጣን ኣሰራርሓ እንዲዩ ጽቡቕ ነገር ይምሂዝሎም ማለት እዩ እንታይ ገይሩሎም ንግሆ ነግሮም ኣብታ መደቀሲኦም ከለዉ ሙሉ መዓልቲ በኣፈታ ፍርሲኣ ክውዕሉ ማለት እዩ ሽዑ ረሲዖም ኣገለ ምሸት ምስ ተወጃዕጃዕ ምስ በዓሉ ከዓ ምሸት ከዓ መደቀሲት ኣብታ ለይቲ ከዓ ምሸት ከዓ ነግሮም ንግሆን ምሸትን 4 መዓልቲ ነጊሮም ብለና 4 መዓልቲ ንግሆን ምሸትን ዝገበሮም ብፍርሂ ክስጉም ይከኣሉ ኣምላኽ ይመስገን ዳዊት ግን ነዚ ቃል ዝሰሚዕዎ ይፈልጥኒ ኣነ እዚ ኣይፈልጦን ኢልዎ ኣነ ዝፈልጥ ኢልዎ እግዚአብሔር ኣብ በረኻ ኢሉ ኣምላኽ ዝተመስገነ ይኹን ኣነ ዝፈልጥ እግዚአብሔር ኣብ በረኻ ኢልዎ እዚ ናይ ዓቕንያ ኣይኮነን ኢልዎ ትኽዳን ምሳቦ ምክንያቱ ዳዊት ኩሉ ግዜ ኣብ ምንታይ ነይሩ ብጸጋ እዩ ነይሩ ማለት እዩ መዝሙር ዳዊት ንድሕር ዳሪኽሞ ብምሉ ብዛዕባ ጸጋን ብዛዕባ ናይ እግዚአብሔር ቤት መቕደስን ከም ዳዊት ገይሩ ዝዘመረ የለን ምክንያቱ ዳዊት ሓደ ነገር እዩ ዘገድሰኒ ኢሉ ከመይ ገይረ እንታ ክገብር ኢሉ ኣብ መቕደስ እግዚአብሔር ከኣቱ ኢሉ ከመይ ገይረ ኣብ ዝፋን እግዚአብሔር ከኣቱ ንእግዚአብሔር ሓደ ነገር ለሚንዮ ኢሉ መቕደሱ ንምርኣይ ኩሉ ግዜ ከዓ ሙሉእ ዕድመይ ከዓኒ ኣብ ቤት እግዚአብሔር ክነብር ኢሉ ኣብቲ ናይ እግዚአብሔር ጸጋ ኣብቲ ናይ እግዚአብሔር ዘሎ ዝፋን ድሕር ዳ ተቐሚጥካ እቲ ናብራ ይፈልጦ እዩ ኣብቲ እንዳ ሳኦል ገዛ ተቐሚጥካ ዘሎ ሽግርካ ብጣዕሚ እዩ ዝፈልጦ ስለዚ እንታይ ኢሉ ንእግዚአብሔር ሓንቲ ነገር የለሚንዮ ኢሉ ካልእ ኣይደልን እየ ኢሉ ማለት እዩ ኣምላኽ ዝተመስገነ ይኹን ስለዚ ዳዊት ኩሉ ግዜ ሓንቲ ነገር እያ ተገድሶ ነይራ ኣብ ጸጋ ምህላው ዘይምህላው ኣብ ቤት መቕደስ ምእታው ዘይምእታው ኖት ጀስት መዝሙር ምዝማር እንዳዘመረ ናብ ምንታይ ከኣቱ እዩ ዝደሊ ናብቲ ቤት መቕደስ ጸላእተይ ኩሉ ግዜ ኣምላኽ ካበይ ኣሎ ክብሉ ንኸለዉ ብንብዓተይ ተቐለብኩ ኢሉ ንመደቀሰይ ከዓ ብምንታይ የርሕሶ ኣለኹ ኢሉ ብንብዓተይ የርሕሶ ኣለኹ እንታይ ማለት እዩ እግዚአብሔር ኣይስርሕን እዩ እግዚአብሔር እንታይ ይገብረልካ ኣሎ ምንም የለን ክብልዎ ከለዉ ሽዑ ለይቲ ኣይድቅስኒ ማለት እዩ ሙሉእ ለይቲ ይፅሊ ነይሩ ማለት እዩ ስለዚ ዳዊት ኩሉ ግዜ ብጸጋ እዩ ተመሊኡ ነይሩ ምስ መፀኻ እንታይ ኢልዎም ኣነ ዘረባ ይፈልጦነ እዚ ኣፅዋር እዚ ዓቐንያ ኣይኮነን እንታይ ኢሉ 5 ተማልዩ 5 ምክንያቱ ምናልባት ቀዳመይቲ ካልአይቲ ደጋጊምካ ምግባር ሓደ ነገር ዘይምእማን ኣይኮነ እንታይ ዳ ምእማን እዩ ስለተኣመን ኢኻ ትመላለስ ዘለኻ ስለተኣመን ኢኻ ናብ ጸሎት ቦታ ትመጽእ ስለተኣመን ኢኻ ቃል እግዚአብሔር ተንብቦ ስለተኣመን ኢኻ እግዚአብሔር ክሳብ ዝሰርሕ ትመላለስ ማለት እዩ ኖት ሪሊጂየስሊ ሃይማኖታዊ መለላስ ግን ኣይኮነን እግዚአብሔር ይመስገን ስለዚ ጸጋ ዝፈልጥ ሰብ ካብ ጸጋ ወጻእ ክነብር ኣይክእልኒ ቃል ኣምላኽኩም ኢሉ 12 ዕብራውያን ምዕራፍ 15 እንታይ ኢሉ ሓደ ካብኻትኩም ካብ ጸጋ ከይጎድል ኢሉ ካብ ጸጋ እንድሕር ዳ ጎዲልካ ብጣዕሚ ሕማቕ እዩ ማለት እዩ ካብ ጸጋ እንድሕር ዳ ጎዲልካ ኣብ ጸጋ ዘይኮንካ ኣብቲ ከባቢ ኢኻ ትነብር ካብ ጸጋ ኣጉዲልዎም
ጎልያድ ንእስራኤላውያን ብከምዚ ገይሩ ካብ ፀጋ ግዲልዎም ፕሮባብሊ ብዙሕ ኣብ ፀጋውን ይነብሩ ኣይነብሩን ይኾኑ ግን ብፍሪ ከይተረፈ እንተ ክገብሩ ከም ዝእሰሩ ገይርዎም ማለት እዩ ንኸባቢኦም ክጥምቱ ማለት እዩ ስለዚ ፀጋ ዝፈልጥ ሰብ አንግዩ ፌስቡክ ኣይኮነን ዝኸፍት ወይ ከዓ ኒውስ ኣይኮነን ዝኸፍት ማለት እዩ አንግዩ እንታይ ይገብር ተፀጋ ወሲዱ ዝኸይድ ንጎ ኣምላኽ ይመስገን 12:15 ከምዚኣ ትብለና ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘረክስ ገለ መሪር ሱር ብቑኢሉ ከየጨንቐኩም ተጠንቀቑ ኢሉ ንብዙሓት ዘረክስ ገለ መሪር ሱር ኢሉ መሪር ዝበሃል ነገር ኩሉ ግዜ ካብ ፀጋ ምጉዳል ዝመፅእ ነገር እዩ ማለት እዩ እንዳተወሳሰኸ ማለት እዩ ነዚ ዘድልዮ እንታይ ማለት እዩ ምዑር እዩ ዝኸውን ማዕረ ዝኸውን እንታይ ምቡንቃር የድልዮ ማለት እዩ ከምቲ ሳኦል ሪኢኹም ኣለኹም 40 መዓልቲ ይደጊሙሎም 40 መዓልቲ ምስ ደገመሎም ብፍርሃት ዘይንቃሳቐሱ ኮይኖም ጎይታ ከዓኒ ንእስራኤል ክበፅሖ ምስ ደለየ እንታይ ገይሩ 40 መዓልቲ ጾም ጸሎትን ወሲዱ ማለት እዩ ስለዚ እቲ ኣዝዩ መሪር ዘበለ ነገር ዘለዎ ንዑ ከዓኒ ዕብይ ዝበለ ቅብኣት እዩ ዘድልዮ ዕብይ ዝበለ ፀጋ ዕብይ ዝበለ ናይ እግዚኣብሔር ሓይሊ ዕብይ ዝበለ ምእታዊ ዘድልዮ ማለት እዩ እግዚኣብሔር ይመስገን ስለዚ እዩ እንታይ ኢሉ ንብዙሓት ከይጨንቕ ኢሉ ኢንፋክት ካብ ፀጋ ምጉዳል ኮንታጀስ ወይ ከዓ ተላባዕ ሕማም እዩ እንድሕር ደኣ ኣብ ሓደ ናይ ኣገልግሎት ቦታ ካብ ፀጋ ዝጎደለ ኩሉ ግዜ ሰብ እንድሕር ብዘይግቡእ ዝመላለስ ኣሎ ኮይኑ ሰባት ክልክመልካ ይኽእል እዩ ኣብ ማእከልኩም ግና ዘሎ ሓደ ዲያብሎስ ኢልዎም ጎይታ ሓቀይ ዶ ኩሉ ግዜ ኣብ ነፍሲ ወከፍ ሓደ ዲያብሎስ ኣይሰኣንን እዩ እንድሕር ደኣ ሓደ ናይ ፀጋ ሰብ ኣሎ ግና ንኩሉ ናብ ፀጋ እዩ ዘእቱ ማለት እዩ ጎይታ ምስ መፀ ኸና ንብዙሓት ናብ ምንታይ ገይርዎም ብለና ብኹሪ ኮይኑ ንብዙሓት ኣሕዋትና ምንታይ መሪሕዎም ናብ ፀጋ ይመሪሕዎም ሳኦል ከዓ ልክዕ ዳዊት ከዓ ልክዕ ንጎልያድ ምስ ቀተሎ እቲ ህዝቢ ብምሉእ እንታይ ገይሩ ሓይሊ ረኺቡ ብምሉእ ሆይሉ መፂዎ ማለት እዩ ብፀጋ ምምላስ ንኸባቢኻ እውን በረኸት ኢኻ ትኸውን ማለት እዩ እግዚኣብሔር ይመስገን ውዴ ኣብዚኣ ጎይታ ይባርኽኩም ንፅሊ ኢና ጸልዩ ስለዚ ቃል አምላኽ እዚ እግዚአብሔር አምላኽ ጎደሎና ክትመልእ በዓል ስልጣን እስኻኻ ድኹማት ምዃንና ርዳእና እግዚአብሔር አቦይ እናዕዘምዘምና ከይቀሰና ነበር ዘለና ካብ ፀጋ ስለ ዝጎደለና እዩ እግዚአብሔር አቦይ ሕጂ ግና እንድይቦ ደረጃታት ከም ዘሎ ስለ ዝር ዘለኹ የመስግነካ ኣለሁ እግዚአብሔር አቦይ በሓጎስ ግን ነዚ ደረጃታት ደይብና وأملاخ أبتقدس قدسان كناتو تسجى خا كبزحلنا الذي تنجرنا الله እግዚአብሔር አምላኽ ስለዚህ ጸጋ ዚህ መስገና አለሁ አምላኽ ስለዚህ እንደያቡን መስገና አለሁ እግዚአብሔር አብዙፋንካ አብተኽብርኻ ዘሎ ክናቱ ተኽእሎ አለሁ ስለዚህ እግዚአብሔር አቦይ ስሉእ ክብርን ዓኻ ይኹን እግዚአብሔር አቦይ እንሆ በሓድነትና ጸንደ ዘሎ ጸላይ በሰላምና ድቃስ ሰአነ ጸላይ በኢየሱስ ክርስቶስ ስም ስሩዕ ዘበለ እግዚአብሔር ይፍረስ ወአምላኽ በጸጋህ ግና እንመላ ስለቃልካ ክብርን ዓኻ ይኹን ስለባሪኻ ተባረኽ እግዚአብሔር ስለዝነበረና እግዚኦ አቦይነ ናይ ጽቡቕ ናይ ቃልካ ግዜ ነመስግናለና ክብሪ ሁሉ ንዓኻ ይኹን ወጌታዬ ኣብ ሰማያት ኣብ ኣርያም ኣብ ምድርኻ ኩሉ ገዛእ እንስኻኻ ኩሉ ንዓኻ ንህብ ኢየሱስ ስም አሜን አሜን ቤታ ይባረኽ ብዛዕባ ፀጋ ተማሂርና ቀይዶ ሓቂ እንዴ እዋ ፀጋ እንተሎስ ምዕዝምዛም የሎን ሓውኻ ደፊኻኒ ርሓቐለይ ቅረበለይ የለን ማለት እዩ ፀጋ ምስ ተሰኣነ ግን እንታይ ይኸውን ኢሉና ኣሎ ቀጨውጨው በቃ ኣብ ቀጨውጨው ናብ ራኻ ትነብር ይብለና ሓቂ ቆም ክልካ ሓቂ ቀጨውጨው ኢልካዎ ቀጨውካ ጨውጨው ዝቀጨውጨው ዝበዝሕ ኣለኹም እዩ ኣምላኽ ርዳእና ገንዘብ ንፈቱንኩም እንዳኾነና ካብ ፀጋ ክንጎድል ኮለና እምነት ዝውሕልና ዘሎ ሓቂ እንታይ ኢሉ ሰሎሞን ኣብ ዝመኽብስ እንታይ ጽሒፉ ኣሎ ብሩር ዝፈቱ ሰብሲ እንታይ ኢሉ ብብሩ ኣይጸግብን እዩ ኣይገርመኩምን እግዚአብሔር ይርዳእና ወዋነ ሽርና ክነውፅእ ሓቂ ሕጂ